ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ كما يتمسيو زي خبركم سمعتي نايلوم معن سولوس 10 حملة 2013 عامة مهرت وي 27 حملة 2021 مدب زتأناقلكم كبرة مدهنية زينا بمقدام أبي إثيوبيا نسراوت مكلخال من دقافي كايف زلو من لعال أب كل التقراي قدات متقعتو كوينوم يبهالو زلو إيرترايوان سدتنياتات بزملكات كل تسابسابات أكتاتينا كناربالكمينا فلوي مدبنا كعا مس أبالات غانتا كوعسا إقر إيرتراز تخايدك على من اللسيو نقولهم سانا صنحو فلما قن زينا حيزلو بتر سلطان ديو سلام تانا بصحكم كبرات علتاو زينا كنسمعكم أب منقع طقات حايلتاتي كادزلو وق دحر محيالو كنتات اتوم أب كل التقراي أب كل معسكرات تقرك إيروم زلو أستات إسران 4 شح أرتراويان سدتنياتات أب كبد حرقا كم زاتو سب سلطان تكال سدودات حبرات هاقرات قليصوم وكيلنا لزاش لاين كاب جينيفا نزلاخطو ريبورت قبرة مدن كقربويو أب تقراي كبابي ماي صبري حيلو بزقصلو دحنت أم معقوب سدتنياتات ماي عينن عد حارشين زركبو أشحات إيرتراويان سدتنياتات شاقلوتن عبي يركب تكالات رديت كاب 11 حملة كل 2021 أقواطر فرنجي جميرو كبصحو أي كالون يبلصبصاب وكيل سدتنياتات حبرات منقستات UNHCR كاب شعو جميرو كنتات نايتم سدتنياتات زشاقلي يبل وهاب قال UNHCR بابار بالوش أبالات عطوقات كجلتات نابتم معقوبي مأخلات ساريقوم آتيوم يبلو إيرتراويان أبقات سأل سقاتي نبرو مفر راح يقات أمام كاب سبعو رديئت دما تباتيخوم اللو إلام. We have received disturbing and credible reports in recent days from any refugee camp that at least one refugee was killed by قربا معلتي كم معقوب مأخل ماي عيني زسنبلون أموناتن سبسابات رخيبنا لنا أوشتت معقوبي بزنك أساقو سعوتقات باعتاتات انتو حدا سدتنيا تقاتل الله زي دحرواي موت 14 حملة كابز تقاتل كالي توساق إيو ياميلام نتم مقتلتات أينوت عطوقات كجلتات حلافنت كمزو وصلو كمزي يفلطو غليصام كن برات زحازو سبات أوشتي اتن كلتا مأخلات كمزنك أساقوسو أمنات سبسابات بسيحنا إلام UNHCR نكباباوي سبا سلطاناتن ناي إثيوبيا وكل سدتنياتاتن دحنت نايتم سدتنياتات كرقاقوصون تكالات رديت نابتن مأخلات كبصحو كفاقلو لهم محسن تايق أقرب إلهم بالوج. Trapped refugees need urgent life-saving assistance. موصي زسأانو سدتنياتات خصوص هيوتان حن رديت كرخب اللهم سروي زستة ما يسنققالو تميت كون حدقا ايو نخلتيهم ناي موداتا رديت زتخفافله ام موداتا ورحسانة ايو نحاد ورحت راحي تواهبوهم ياميلاهم بالوش بأنفت مبراق تقراي اب كل العفار اب قربا اب استخايد وتدراو قجيت ناشحات سدتنياتات ام مزابيلو الليلام كم منقوم استات 55 شح ايرتراويان سدتنياتات يركبوهم اب تقا اتم سدتنياتات زنبرو كبابي وتدراو رسمي يكايد سلازولو ندحناتهم زشاقلي لام يقنيلنا قبرة أب أديس أبابا إثيوبيا دعل 3,000 مناصين إثيوبيا خدحنا إيه أب تحت الزبل متكلنا بسراوة إثيوبيا نكحواسو مرها قبر مسنيتات فتسيمو أب تسنى سرعة مدرز اسمعو منستر مكالغة إثيوبيا دكتور كان آيادتا وفرتي نصلاتهم سعيرهم كملوس إيوم كم زبالو وكلنا صحي دامتو زلاخطو ريبورت حابيرو مولو ريبورت دحر زينا كقربيو إذا كم زي لكله ما راح تكلل تقراينا أشعات وتادرات إثيوبيا بتحت قصصرنا له لعلوت أزستي تسراويت جنا نافردي كنقربهم إنا كم زبالو يذكر منقص إثيوبيا جنا نت بكل تقراي استقلت كونتات مروخاتي نسقو بريزيدنت كل تقراي دكتور دبرتسيون ገብረሚካኤል لعل 5 شهور تادرات إثيوبيا بتحت قصصرنا له كم زبالو يذكر ጉጅለ ፈጠራ ራዕዲ አልሸባብ ኣብ እዋን ለበዳ ቫይረስ ኮሮና ንመነባብሮኦም ክብሉ ለዓለን ታሕትን ንዝብሉ መናእሰያት ንምምልማል ይፍትን ከም ዘሎ ትካላት ረድኤት ኬንያን ተንተንትን ገሊጾም ወፍሪ አልሸባብ ንምፍሻል እቶም ትካላት ኣብ ዝተሓተ መነባብሮ ዘሎ ከባብታት ኣብያተ ጽሕፈትን ወከልትን ይምደቡ ከም ዘለዎ እውን እቲ ዜና ሓቢሩ ኣብ ናይሮቢ ኮይኑ ንትካል ዓለም ለኸ ስትራቴጂካዊ መጽናዕቲ ዝነጥፍ ሓሰን ጃንያይ الشباب نمنا أسيات نمملمال يبلغ اللهم زلوا أبنتات هذا من قستي من جس أجمعيو كالاي نكوفيد 19 يوها وزلوا جورمسي قبل علم مسلمات زلوا صلي حبار إيو النبلة كم زبرابر تقيسو
ካብ ኬንያ ኸይወፃና ኣብ ኬንያ ምክትል ኮሚሽነር ፖሊስ ተሃገር ንኽትኩን ቀዳመይቲ ጓል ኣንስተይቲ ከም ዝተመሰዘት ተፈሊጡ ዋኒኒ ኪሬረ ትቆጻጸሮም ኣብያተ ማእሰርቲ ደቂ ኣንስትዮን ደቂ ተባዕትዮን ዝተሓዝሉ ስፍራ እዩ እዛ ቀዳመይቲ ሓላፊት ኣብያተ ማእሰርቲ ኬንያ ታሬር ግን ከዓ ሰብኣዊ ኣተሓሕዛ ብዘለዋ ኣተኣላለያ ከም እትልለውን ወኪል ድምፂ ኣሜሪካ ብረንዳ ሙሌንያ ካብ ኬንያ ዝለኣኸቶ ሪፖርት ሓቢሩ ኣሎ መንግስቲ ታንዛንያ ንመራሒ ተቃወምቲ ተሃገር ፍሪማን ባው ኣሲሩ ብገበን ሽበራ ድሕሪ ምኽሳሱ ተቃወምትን ተሓለቕቲ መሰላትን ኮኒኖምዎ ትማሊ መግለፂ ዝሃበ ሂዩማን ራይት ዋች መምሕዳር ፕረዚደንት ታንዛንያ ብምሕያሽ ሕገ መንግስቲ ንዝሓተቱ ፖለቲካዊ ተቃወምቲ ኣብ ክንዲ ዝኣስር ንናይ ዜጋታት መሰል ሓሳብካ ምግላፅን ምእካብን እንተዘኽብር እዩ ዝሓይሽ ከም ዝበለ ዝመፀና ዜና ሓቢሩ ፓርላማ ቱኒስያ ድሕሪ ሰንበት ምብታኑ ዕግርግር ስለ ዝተጋፈሐ ኣሜሪካን ካልኦት ሃገራትን ኣብ ቱኒስያ ህድኣት ንክዓስል ፀዊዖም ፕረዚደንት ቱኒስያ ድሕሪ ንኣዋርሒ ዝቐፀለ ቁጠባዊ ቅልውላውን ህዝባዊ ተቃውሞን ንቐዳማይ ሚኒስትር እቲ ሃገር ካብ ስልጣኖም ኣውሪዶሞም እዮም እንተኾነ ደገፍ ሰራዊት ቱኒስያ ዝኸሰበ ስጉምቲ ምብታን ፓርላማን ምውራድ ቀዳማይ ሚኒስትር ካብ ስልጣንን ተደማሚሩ ኣብቲ ሃገር ዕልዋ ተፈጺሙ ናብ ዝብል መደምደምታ ኣብፅሕዎም ኣሎ ንተቃወምቲ መንግስቲ ማላዊ ካብ ኩባንያ ኣስትራዜኔካ 192,000 ክታበት ሸሚትሎ ነዚ ስጉምቲ እዚ ስዒቡ ቅድሚ ሒደት ኣዋርሕ ኣብ መዓልቲ ንክልተ ሰባት ጥራሕ ይኸትባ ዝነበራ ማእኸላት ክታበት እቲ ሃገር ሎሚ ብነዊሕ ሪጋ ዝልለያ ኮይነን ኣለዋ ማላዊ ኣብዘን ዝቕፅላ ሰሙናት ካብ ኩባንያ ፋይዘር 300,000 ካብ ጃንሰንን 300,000 ካብ ኣስትራዜኔካ ድማ 119,000 ክታበት ጸረ ኮቪድ-19 ንምሽማት ውዕል ኣሲራ ኣላ ወካሊት ኣሜሪካን ንግዳዊ ርክብ ምስ ኣፍሪቃ ካትሪን ታይ ኣብ መንጎ ኣሜሪካን ኣፍሪቃን ብዛዕባ ዘሎ ንግዳዊ ርክብ ዝምልከት መደረ ኣስሚዐን ኣምባሳደር ካትሪን ብቪድዮ ኣብ ዘስምዖኦ መደረ መምሕዳር ባይደን ሃሪስ ምስ ኣፍሪቃ ዝነበረ ንግዳዊ ጽምዶን ብደረጃ ዓለም ንዝድለ ቁጠባዊ ሕውየት ብወቢልካ ናብ ምዕሩይ ምዕባለን ሓበራዊ ሃብትን ምስግጋር ዝለዓለ ቁላታ ክህቡ እዮም ዝብል መልእኽቲ ኣመሓላሊፈን ንሰን ኣብ ዘረበአን ፕረዚደንት ባይደን ዝሓለፈ ጥሪ ናብ ኣኼባ ሕብረት ኣፍሪቃ ኣብ ዘስምዕዎ መደረ መምሕዳር ኣሜሪካ ንኣፍሪቃ ሓዊሱ ምዕባለ ብደረጃ ዓለም ንምርግጋጽ ከምኡውን ንግዳዊ ርክባት ንምጥንኻር ኢንቨስትመንት ኣብ ኩለን ሃገራት ምዕባለ ብዘረጋግጽ ኣገባብ ንኽትግበር ክነጥፈል እዩ ከም ዝበሉ ኣዘኻኺረን ኣምባሳደር ካትሪን ወሲኸን ምስ ኣፍሪቃውያን መጻምርቲ ዛግድ ኣብ ዝተኻየዱ ልዝባት ኣብ ልዕሊ ቁጠባን ንግዳዊ ርክባት ዝያዳ ክንሰርሓሉ ከም ዝግባእ ኣስሚረሉ እየ ኢለን ነመስግን በትረን ዜና ዝረድዩ ድምፂ ኣሜሪካ እዩ ናብ ተፈላማይ ጸብጻብ እንትንሓልፍ ልዕሊ 3,000 መናእሰይ ኣዲስ ኣበባ ኢትዮጵያ ንምድሓን ክዘምት እየ ኣብ ትሕቲ ዝብል ቃል ሎሚ ምስ ምክልኻል ሰራዊት ኢትዮጵያ ንምጽምባር ናይ ምፍናው ስነ ስርዓት ተኻይዱ ፀሓይ ዳምጦ ዝለኣኽቶ ጸብጻብ ሳራ ፍሳሐ ክተቕርቦ እያ ናብ ግንባር ዝወፍሩ መናእሰይ ብምውፃእ ኣዲስ ኣበባ እውን ነተን ካልኦት ክልላት ስዒባ ተጸምቢራ ንኸባቢ 3,000 ዝኾኑ ወፈርቲ መናእሰይ ሎሚ ስነ ስርዓት ምፍናው ተገይሩሎም ኣብቲ ስነ ስርዓት ዝተረኽቡ ሚኒስትር ምክልኻል ኢትዮጵያ ዶክተር ቀንኣያ ደታ ንኢትዮጵያ ኣይትተንክፍዋ ክብሉ ተዛሪቦም ሕወሓት ኢትዮጵያ ንምብትታን ይሰርሓሎ ክብሉ ዝኸሰሱ እቶም ሚኒስትር መናእሰይ ኢትዮጵያ እናሃለው ኢትዮጵያ ኣይትደፈርን ኢሎም የውጭ ኃይሎች ተላላኪ ሆኖ ኢትዮጵያን ለማፍረስ ተላእኽቲ ደጋውያን ኮይኖም ኢትዮጵያ ንምፍራስ ለይትን ቀትርን ይሰርሕለው ደጊሞም ኢትዮጵያ ንምግዛእ ምሕሳቦም ንዕቀቶም ይዘርኢ ነዚ ዝዕዘብ ትዕግስቲ የብልናን ንስኻትኩም እናሃለኹም ኢትዮጵያ ክትንከፍ ኣይትኽእልን ኢትዮጵያ ክበታትንዋ ይኽእሉን እዮም ዝበሉ እቶም ሚኒስትር ወሲኾም ንነበርቲ ኣዲስ ኣበባ ሰብ ሃብትን ከምኡውን መናእሰይ ብዝተፈላለየ መገዲ ሰራዊት ምክልኻል ብምጽምባርን ንዘርኣይዎ ሓገዝን ኣመስጊኖም ጸላኢ ንምምካት ኣእዳው ኢትዮጵያውያን ሓቢረንን ክብላ ኣብቲ እዋን ተረኺበን ዝተዛረባ ድማ ምክትል ከንቲባ ከተማ ኣዲስ ኣበባ ኣዳነች ኣበቤን እናንተ ወጣቶች ተልኳችሁ ኢትዮጵያን መጠበቅ ነው ተልኳችሁ ልእኽቶናትኩም ንኢትዮጵያ ምሕላው እዩ ኢትዮጵያ ጀጋኑ ደቂ ከም ዘለውዋ ነቲ ሎሚ ብውክልና ይወግኣና ዘሎ ኣሸባሪ ጁንታ ምርኣይ ጥራሕ ዘይኮነስ ይትልሙልና ንዘለው ታሪኻውያን ጸላእትና እውን ዓብይ መልሲ መሃብ እዩ ንሕና ደቂ ጀጋኑ ዓድዋ ኢና በሃገርና እንተመጽዮምና ዶብ የብልናን ቋንቋና ኣይእግደናን
መንነትና ጽባቐናን ድምቀትናን እንበር ኣብ ሓድነት ኢትዮጵያ ኩላትና ሓደ ኢና እየን ዝበላ እተን ምክትል ከንቲባ ወሲኸን ህዝቢ ትግራይ ካብ ጉጅለ ህወሓት ተፈልዩ ምስ ኣሕዋቱ ክስለፍ ይግባእ ደቁ ኣሕሊፉ ናብ ሓዊ ከእቱ የብሉን ክብላ ጸዊዐን ውድ ወጣቶቻችን የትግራይ ህዝብ ሁሉ ጊዜ ወገና ህዝቢ ትግራይ ወገንና እዩ እንኽብሮምን እንፈትዎምን ኣካል ኢትዮጵያ እዮም ይኹን እምበር ዝኾነ ይኹን ክብረትናን መሐበኒናን ዝኾነ ሰራዊት ምክልኻል ዝወግእ ግን ኣይክንዕገሶን ስለዝኾነ ንመናእሰይ ትግራይን ኣዴታትን ጻውዒት ንገብር ደቆም ኣብ ኣውሮፓን ኣሜሪካን እናምሃሩ እናቐመጡን ደቂ ድኻ ናብ ሓዊ ዝጽንብሩ ዘለው ነዚ ጁንታ ጉልበት ኣይትኾንዎ ምሁራት ትግራይ እውን ምኸሩ ንብል እየን ዝበላ ኣብ ፈላማይ ዙርያ ናብ ሰራዊት ምክልኻል ዝተጸንበሩ ልዕሊ 3000 ዝኾኑ መናእሰይ ኣዲስ ኣበባ ምዃኖም ገሊጸን እየን መንእሰይ ሃብታሙ መኮነን ሓደ ካብኣቶም እዩ የኢትዮጵያ መከላከያችን ስለጥቃት ኃይል ምክልኻል ኢትዮጵያ ሓደጋ ስለዝበጽሖ ኣነ እውን ብዘለና ኃይልን ጉልበትን ናብ ኃይል ምክልኻል ተጸንቢረ ግቦይ ክፍጽም የወሲነ እዩ ዝበለ ነበርቲ ከተማ ኣዲስ ኣበባ ነቶም መናእሰይ ንምብርታዕን ንሰራዊት ምክልኻል ኢትዮጵያ ዘለዎም ደገፍ ንምግላጽን ኣብ ኣደባባይ መስቀል ኣዲስ ኣበባ ተረኺቦም እዮም ሰሚራ ሁሴን ካብቶም ብሰናይ ድሌቶም ክወፍሩ ዝወሰኑ መናእሰይ ሓንቲ እያ ማንኛውም በጎ ፍቃድ እንደምንሰራው ነገር ግን እዛው ቦታው ላይ ድረስ ንዝኾነ ሰናይ ፍቃድ ከምንህብ ኣብቲ ቦታ ኣብ ግንባር ከድና ኣገልግሎት ሰናይ ፍቃድ መሃብ ንሓይልታት ምክልኻል ከገልግል ሕጉስቲ እየ ያዝበለት ብተመሳሳሊ ልዕሊ 1 ቢልዮን ብር ካብ ነበርቲ ኣዲስ ኣበባ ካብ ሰብ ሃብቲ ካብ ሰራሕተኛታት መንግስትን ውልቀን ዝተኣኻኸበ ገንዘብ ንሚኒስትር ምክልኻል ኣታዊ ኮይኑ ካብዚ ብተወሳኺ ነበርቲ እታ ከተማ ደሞሙን ለጊሶም እዮም ካብ ዝተፈላለዩ ትካላት ጥዕና ዝተውጻጽኡ ሰብ ሞያ ሕክምና ኣብታ ከተማ መስቶም መናእሰይ ክወፍሩ ስነ ስርዓት ምፍናው ተገይሩሎም እዩ بخالق وجن وهاب قال ما أخلاي كوماند تجري جيتاتشو ردا أب تويترهم كم زخافو حيلتاتهم يعوتوا مهلاهم جليزهم بفلاين سب السلطاناتن أمر رحن منجست فيدرالن كل الأم حرام بمن ناس ككاب كل لزت أخاخبوهم فلي حيلتاتن حارستوتن لنبز مسؤوم من لاسنا خنك أتصلينا يلوم نسوم وسيخهم نحنا مسوس حزبن ملشان أمحرا عفارن كالوتن بأسيا بلنا نيلوم أبتيز حف تويترهم أموداتا لعلوت سبسلطانات اتهاجر بشم تقيسهم نهزبنا سقات مخانم سقاب زي قوارتو سقومتنا تمنجو مابزل علو لخلو كأتصليلهم نمسكن سارة كنحلفنا بتكالاي سبساب أما عسكرات سدتنياتات تقراي زركبو أشحات إيرتراويان بسنكي اتي أب تقراي زكايزر لو كوينات كان تتقعد كوينو مالو نسابساب Associated Press أبراهام تتفرلو ترجم والله مني أفورك اكتار بويا مزحال ندري خلتيو أنصار حيلتات كوينا خبلو سدتنياتات يطرعوم ندقاف سراويت فيدرال زمتو حيلتات إيرترا نسدتنياتات أقوساق إلوم شويم وسيدوم مع عسكراتون كم زعنوي يحبر بوتهادرات إيرترا سفيح عنوات كم زوردوم حيلتات تقرايون دحيروم ترف ندروم نابتوم سدتنياتات كم زوجو وقال كابتوم سدتنياتات يقلصوم تخوينات كم مجمارو أستات 5 شح زقمتو كاب ملكن قدب قالبو هاقراو أقل قلوتن زهادو مسدتنياتات أب تقراي تعاقبهم من بارم يفلت بمسرت صبصب حبرات هاجرات أب تجري أب 4 معسكرات كنبرو خلو كالوس تستات 4 لتنشح زقمة رما أب كال وجنات إثيوبيا تزرقي حمز نبريهم كل تخابتن معسكرات سدتنيات أفلا مقوان تخينات دحر مفراسن دهايتهم أب أتن تعاقبهم زنبرو سدتنيات يلن زحلف قنيات حالتات تجري أب زجبر ومتقعتي معسكرات ما عينن عد حرشن أب تحتي قصص رم يأتهم ونالوم كاب نبرت سدتنيات مع عسكر عد حارش نأجل جزينا Associated Press كم زحبروا حالتات تجري على 10 تزبط سدتنيات شويم نبغى زاوت بمتاو دما موبايلاتن كالوت قربات زميتهم حدا سمو كعق أولو زحتة السدتنيات كموز مثل زمتا معلتاو يقاطم هلاون يملكت زحالف سومن كوميشن سدتنيات حبرات هاجرات جنفر إثيوبيا أن كونترينت زفتم زل بدلات أثري راخونينا نيرا تا كوميشنر أم مجلس بزعبا موت حدا إيرترا وسدتنيات دحر محبرة 10 أشحال سدتنيات جن بفرحة تشعري روم نابز خدوه حاربيتهم كم زلو عمل كتالام تخطاتالو قدات سدتنياتات إثيوبيا ونتفصامي جو كم محاز كبل قليت ولهم حالتات أمحرا داقم مريت نمملاس نوزحات يتقعلو أبزلو الأوان اتم عسكر أبتأفا في بوتا يزلهم كم حبريتا أبعد حرش زركو سدتنياتون حالتات تقرأي أبتم عسكر أتصوار كزينو مالهم حالف قدات سدتنيات حبرات هاجرات فليبو غراندي نتا أبقربا سومناز ترأي مأسرتي أمات إيرتراويان أبشرن كالو بوتاتاتن بتر يخونينو بمسارة مجلس غراندي كابتم تقنع أنت حالتات
ምስ አንጻር ወገን ምድንጋጽ ኣለኩም ብዝብል ምስ ኣብ ልዕሊ ኤርትራውያን ስደተኛታት መጭወይቲ ማእሰርትን መጥቃዕትን ከም ዝወረደ ቤት ጽሕፈቱ ጭቡጥ ሓበሬታ ረኺቡ እዩ እቲ ዓመጻት ኩናት ካብ ዝጀመረሉ ወርሒ ሕዳር ኣትሒዙ ክርአ ምጽንሑውን ይውስኽ እቲ ጸብጻብ ሓይልታት ትግራይ ነቲ ኣብ ልዕሊ ኤርትራውያን ስደተኛታት ወሪዱ ዝተባሃለ ግፍዕ ብምኹናን ንሳቶም ግን ኣካሉ ከም ዘይኮኑ ብሓሙስ መግለጺ ኣውፅኦም እዮም ንወሃብ ቃልኣት ጌታቸው ረዳ ንምርካብ ግን ኣይተኻኣለን ሃልዋትቶም 9200 ዝበጽሑ ኣብ ማዓስከራት ሕጻጽን ሽመልባን ዝነብሩ ኤርትራውያን ዛጊታ ኣይተፈልጠን ኣብ ወርሒ ሕዳር ኩናት ድሕሪ ምጅማሩ እተን ማዓስከራት ኣብ ትሕቲ ቁጽጽር ሓይልታት ምክልኻል ኤርትራ ኣትየን ዳሕራይ ሰራዊት ኤርትራ ምስ ምንስሓቦም ኣብ ትሕቲ ቁጽጽር ሓይልታት ትግራይ ድሕሪ ምእታወን ድማ ናይ ሕነ መፍዳይ ተርእዮ ከም ዝነበረ ነበርቲ ይሕብሩ ብሰንኩ 10 ኤርትራውያን ካብቲ ማዓስከር ውጽቕ ኣብ ዝበለ ቤተ ክርስቲያን ተቐቲሎም ኣዝና ስለ ዝፈራሕና ነቲ ማዓስከር ገዲፍናዮ ሃዲምና ሚሊሽያ ትግራይ ግን ተኸቲሎምና ይብል ኣብ ማዓስከር ሕጻጽ ዝነበረ ሓደ ስደተኛ ምስ ኣርከቡና ቦምብ ደርብዮምልና ኣነ ዝፈልጦም ሰባት እኳ ሽዑ ተቐቲሎም ሰራዊት ኤርትራ ስለ ዘጥቅዖም ሕነ ክፈድዩ ዝደልዩ ይመስሉ ይብል ካልእ ኤርትራዊ ስደተኛ እውን ተመሳሳሊ ፍጻሜ ከም ዝረኣየ ሓቢሩሎም ዝባን ገደና ኣብ ዝበሃል ከባቢ ካብ 40 ክሳብ 60 ዝበጽሑ ምስኡ ዝጓዓዙ ዝነበሩ ኤርትራውያን ስደተኛታት ከም ዝተቐትሉን ካልእ ስደተኛ ይነገር ብመሰረት ካልእ ንዓይኒ ምስክር ድማ ምስኡ ዝነበሩ ኣስታት 10 ዝኾኑ መጓዓዝቱ ብዕጡቃት ከም ዝተቐትሉ ሓቢሩ ኣብ ህይወተይ ከምኡ ፈሪሐ ኣይፈልጥን ይብል እቲ ስሙ ክዕቀበሉ ዝሓተተ ስደተኛ ነፍሶም ከድሕኑ ዝሃደሙ ስደተኛታት ብሓይልታት ትግራይ ተኣኪቦም ናብ ማዓስከር ሕጻጽ ከም ዝምለሱ እዮም ኮይኖም እቲ ዝኸፍአ እዋን ድሕሪኡ ዝሰዓበ እዩ ብመሰረት ሓበሬታቶም ስደተኛታት ወርሒ ዝኸውን ዝብልዓን ዝስተና ይነበረን ቆጽሊ ሸምጢጥና እናበላዕና ኢና ተሳሊና ይብል ሓደ ስደተኛ ብዙሓት ከም ዝጠቐስዎ ሓይልታት ትግራይ ንማዓስከር ሕጻጽ ኣብ ተሓሳስ ድሕሪ ምቁጽጻሮም ናይ ስደተኛታት ምግብን ካልእን መንዚዖም ኣብ ሽመልባ ዝነብሩ እውን ተመሳሳሊ ዛንታታት እዮም ዝነግሩ ኣብ ወርሒ ጥሪ ኣብ እዋን ኩናት 16 ስደተኛታት ከም ዝተቐትሉ የመልክቱ ብሕቡራት ሃገራት ኣብ ዝተገብረ ዳህሳስ እቲ ዝተባሃለ ሞት 16 ስደተኛታት ዳ ይረጋገጽ እምበር ፈጸምቱ መን ምዃኖም ግን ምፍላይ ኣይተኻኣለን ብዕጡቃት ወገናት ዝተፈጸመ ክብል ድማ ይገልጾ ነቲ መጥቃዕቲ ኣብ ወርሒ ጥሪ ሰራዊት ኤርትራ ንማዓስከር ሕጻጽ ድሕሪ ምቁጽጻሮም ነቶም ኣብኡ ዝጸንሕዎም ኤርትራውያን ስደተኛታት ንኤርትራ ክምለሱ ነጊሮሞም ሰራዊት ኤርትራ ብመንገዲ ሸራሮ ኣቢልና ንኤርትራ ክንከይድ ሓቢሮምና ኣብ ሸራሮ ምስ በጻሕና ኣብ ዓበይቲ ናይ ጽዕነት መኻይን ክንስቀል ምስ ነገሩና ኣነ ኣምሊጠ ይብል ሓደ ካብቶም ኣብኡ ዝነበሩ ስደተኛታት ካልኦት ኣሽሓት ኤርትራውያን ድማ ብእግሮም ናብ ኤርትራ ክጓዓዙ ከም ዝተገደዱ መሰኻኸር ይገልጹ ካብቲ ሃዲሞምሉ ዝመጹ ጨቋን ስርዓት ዝበኣሰ ከይስዕቦም እውን ስለ ዝፈርሁ ገሊኣቶም ድሮ ካብ ኤርትራ ሃዲሞም ናብ ትግራይ ተመሊሶም ኣለዉ ሚኒስትር ዜና ኤርትራ ንሕቶና ኣይመለሰን ይብል ኣሶሺየትድ ፕረስ ሕጂ ኣብ አዲስ አበባ ዘሎ ኤርትራዊ ስደተኛ ከም ዝሕብሮ ወታደራት ኤርትራ ነቶም ስደተኛታት ክወጹ ድሕሪ ምእዛዞም ላምባ ነስኒሶም ኣብ ሕጻጽ ዝነበረ ገዛውቲ ከቃጽልዎ ብዓይኑ ከም ዝተዓዘበ ይገልጽ ካብ ማዓስከራት ሽመልባን ሕጻጽን ስደተኛታት ብሰራዊት ኤርትራ ተጨውዮም ከም ዝተወስዱ ንኣሶሺየትድ ፕረስ ሓቢሮም ኣለዉ ብመሰረት ጸብጻብ ሕቡራት ሃገራት 7300 ኣቢሎም ዝግመቱ ኣብ ሽመልባን ሕጻጽን ዝነበሩ ስደተኛታት ናብ ማይ ዓይንን ዓዲ ሓርሽን ግዒዞም እዮም ሕጂ ኩናት መሊሱ በርትዑ ሓይልታት ትግራይ ቦታታቶም ኣብ ዘምልሱሉ ዘለዎ እዋን ከዓ ውሕስነት እዞም ስደተኛታት ኣብ ዝኸፍአሎም ሓደ ስደተኛ ካብ ማዓስከር ዓዲ ሓርሽ ኣብ ዝለኣኹ ናይ ጽሑፍ መልእኽቲ ቴሌፎን ብስእነት ምግቢ ዋሕዲ ቀረባትን ከምኡ ድማ ብሓይልታት ትግራይ ቀጻሊ መጥቃዕትታት ይወርዶም ከም ዘሎ ልኢኹ ስለ ፈጣሪ ካብዚ ክንወፅእ ሓግዙና ድማ ኢሉ ይብል ጸብጻብ ኣሶሺየትድ ፕረስ نمسكن منيا نابفلي مدب كنحلف ኤርትራን ኢትዮጵያን ዝርከበን ኣብ ስፖርት ሴካፋ ዝሳተፋ ዘለዋ 9 ሃገራት ኣፍሪካ ኣብ ከተማ ባህርዳር ውድድራትን ቀጺለን ኣለዋ ኣብ ውድድር ሴካፋ ሃትሪክ ዝሰርሐ ፈላማይ ተጻዋታይ ብምዃን ታሪክ ዝሰርሐ ኤርትራዊ መንእሰይ ዓሊ ሱለይማን ምስ ጋንታ ባህርዳር ክጻወት ኣፈናዊ ስምምዕ ፈሪሙሎ ተወልደ ወለ ገብርኤል ናብ ባህርዳር ደው ኢሉ ምስ ክልተ ኣባላት ጉጅለ ኤርትራ ኣዋጊዕሎ ናብካ ሕልፈኩም ስፖርት ጋዜጠኛ ኤርሚያስ ገብረልኡል ይቀመለይ ካብ ባህርዳር እስኪ ነቲ ክሳብ ሕጂ ዘሎ ሓደ ስእሊ ሃበኒ ካብ መጀመርያ ትሒዝካ ኤርሚያስ ሓራይ ተወልደ ኣዝየ መስክነካ ከም ዝፍለጥ ሴካፋ ቁጥር ናይ ተሳተፉ ሃገራትን ካለን ቅድሚ ክልተ ሰሙን ናይ ውድድር ጅማር እዩ ኣፍሊጡ ስለዚ ገሌን ሃገራውያን ጋንታት ካብ ነፋሪት ወሪደን ተኺደን ናብ ፆታ ዝኣተወሉ ኣጋጣሚ ኣሎ ኤርትራ እንተደኣ መፂና እዛ ሃገራዊት ጋንታ ንነዊሕ እዋን እያ ልምምድ ኣካይዳ ነዚ ውድድር ክትብል ማለት እዩ ናይ ምሕዝነት ፆታታት ኣብ ውሽጢ ሃገራቱን ኣካይዳ እያ
انتقنا جن ولدرات مشتاقر بسانكي لبدا كوفيد-19 ساعات ولدرات تقاريس للمرة مزبوز خططاتي ولدر أي تنحن كم كلن حجرين قال تسليا بذي كونتات مالتي بحر دار أبزاتنا له وان بس ناي كل يكون ولا بس ناي بحر دار كنتيبا دموع كابلا تجير لنا كاب أديس أبابا إيربورت دما إمبارسا غريتا أبي إثيوبيا ناي سناي منوتو أبي بودي إيربورت مهان غريتي ونا بحر دار فانيلا بحر دار أبزاتنا لون أب تبو كونتاتي نيرو انتقنا جن أب ناي سكافا مدبات قرط لي سانكوفنت زرا كله أجاكامي نيرو معناته أسود الدر لك 10 شهور سنبت كيد نحسب أن قدام سيبوه مش يجيب جاز نبرتوتا قد ما مثل ما نبغى دار أب باللمات نحجرات كانتا تلوه جديفيو خلته وران ثلاثة معاك بيوم السريع عز نبرت له وانو انتقنا جن أتوتا ما مخفتن إثيوبيا سانغاري هذا المخانو نتطاوتنا كبد بالكمل نيرو انتقنا جن تطاوتي ناي صوم كتبادن تكنيكاوي كذا كمان أزيو مساتن أزيو صحابين نيرو فوتيت سدسة مصفتي صوتات الفرهنا أبتي صوتا علي سليمان زبار نيرتات الصوتا خاطري كسره أزيد ما أب تاريخ ناي سكافة بفلايد ما أبنى مصفتي ناي فلما خوينو تمزجيب اللو مالتيو طولنا أرمياس حجي نافتي بقعات نحن خيرنا بحصر زبالة بزح جزي إثيوبيا ترى أبتما يدخل زبالة درجة خاطرين بزح جزينا بكينيان أوغندان تخيطها خصوص نايب على الكينيان أوغندان منفعة دي ويس نايب على إثيوبيان إرتران حمقي لكن بالشباب نوتي تذكيره زي ما قالي لي زعمنا أنا معناته مثل هجرات نايم عكلاين نايم عرب أفريقيا هجرات وعزيوم بلوتات يوم أبو أكلوا بقعات مسوم تراتيم كان مسوم تواي كان ترخو نقدر كساري معناته أكلوا بقعات يبرنا ስለዚህ ስፔሻላይዝ ናይ ምግባር ውጥን እንተዘሉ ዝያደ አድማዓት መሆኑን በላይ ኮሶ ለአለኻለ ተጣውታይ ፈሊጦም ወዘና ማከለ ወይ ምዕራብ ሀገራት ለአያምን ያለ አራይ ኤርሚያስ ሞ አቀባብላ ህዝቢ ባህር ዳር ይሁን ክልል አምሓራ በሐፈሹ ወይ ህዝቢ ኢትዮጵያ ከመኔሩ እስቲ ፍሊ ነገራት ዝዓዘብኩሞ ነገር ተሎ ካፍለና ሓደ ተመቀጠልታ ናይቲ ኣብ መንጎ ክልተ ሃገራት ዘሎ ዝምድናዩ ናብ ዝውድድር ናይ ሴካፋ ውድድር ስለዚ ንኩለን ሃገራት ብማዕረዩ ዝኾነ ግን ክልል ኣምሓራ ከም ንኩለን ከም ሃገራውያን ጋንታታት ፅቡቅ ኣቀባብላ ከም ዝገበረ ይኣምን ዝረኣኹን ንሱ ናይ ክልል መስተዳድር ወላት ናይ ከንቲባ ናይ ድራር እንግዶት ምግባር ባህሊ ናይ ክልል ኣምሓራ ዘላሊ ክዳን ከዲኖም ድራር ተዓዲምና ኢና ስለዚ ፅቡቅ እዩ ክብለካ ይኽእል ተወልደ نمزازمي أبت سبورتها وسيت قال تبلكنا أقصاب زوان الزلون تاي تولد حجي نبزعوا سيكافا قلت لك زارم بدل خوني هره معناته سيكافا كم فلتون هاي مزارن مع كلين أفريقيا هجرات هاي ولدر سرّي أنت قلنا كن كسرت ريجنز ناي أفريقيا مع عبيلي لا حسبني نابن نفهم سيكافا كابتن كسي رطوبنا فوق ما أبناي مدبات قوتا كبر لتقن مباد أزي أغدي من التغسكوي قال أنت أنا مدبا أجمعنا إذا ساعات هجرات أبصرت مدب كفيلوم يوم ناب ولدر يجمع أبصرت مدب زلات إن قدامه بغت أنا فرق في السماء حرفة أتحنت لما زبلت تخايف تدما رابعي خوينا أنا فرق كامل حلف طرفة خان يدرجة صوتها كايدا يجيرو تتشعيت زوتك جهود مالتي كم نمدب كابتي ودر باغو تجلي فلا مالتي سزي شمون تهاجرات أبزود دري نتفعلوا أتعرف درون أبفرق فترة حليفنا الله حجي صوتنا كايدنا الله ثم لسه صوتها حمشة شادشة شواعي شامل درجة محاذي الذي إيرتران أوغندا نمجات مثل مارس إثيوبيا DRC ديمقراطية ريبوبليك كونغو بمساعد ناب حمشة إيرتران محاذ كتاوتين مالتي الذي كان بعرف مدى صوتها أنا أبناء إسرائيل وتي أقاتمونا فلتين الذي هذه ساعات أبتدعزاري أبتي أفكار سبورت حبجروا يزخون سألي قبل مهنياته إلى أبناء إسرائيل تتان مع رواتين بورون تسعيرا الذي كتلا فادين كأطر لادين من تلك داقمي تراخيبا كالن زبر حطوطات العائلة الذي بحث شاكين بتن تساتف تهاجرات زي أقبات كمزلو كالرقاجة كيلا اللقوة ولا تم كيلا تطنيق مصدرهم كمعنى ترتيب كمزلوم سيسا معرديد كمزلوم فليت الله حراي رمياس قبرول غازيتኛ سبورت ኤርትራ ካብ ባህር ዳር ኣዚና ነመስግን أنا اللي يتولد أزي مسكنك ናብ ኢንስትራክተር ዳንኤል ዮሃንስ ክሓልፍ ሓላፊ ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ካብ ባህር ዳር ነዛ ጉጅለ ስፖርት መሪሕካ ዝመጻኻ እውን ንስኻ ኢኻ ሓፈሻዊ ትዕዝብትኻ መጀመርያ ክንሰምዕ ዳንኤል ኣብዚ ናይ ሴካፋ ተሰለስተን ውድድር ሃገራዊት ጋንታ ኤርትራ ፍርቆም ዝኾኑ ሓደሽቲ ተጻወትቲ ተሳቲፋ ኣላ ኣብዚ ዝገበረቶ ሰለስተ ፆታ ከዓ ሓደ ማዕረ ሓደ ስዕረት ሓደ ዓወት ከተመዝግብ ኪኢላ ኣላ ብሓፈሹ
ታጋንታ ኣብቲ ሓንኩነታት ከም ዘላ ካዚ ዝተገበረቱ ፆታታት ክሪኦ ንኽእልና ምክንያቱ ካብ ብፍላይ ምስን ታሪክ ሃገር ኢትዮጵያ ክልተ ፀወታ ሓንሳብ ማዕረ ሓንሳብ ክንስዕራ ምኻልና ፖቴንሻልን ናይ ነዊሕ ዓቕሚ ከም ዘለዋን ዘርኢ ተመክሮ እንዳቀሰሙ እንዳደለቡ እንዳሓየሉ ክኸዱ ነቲ ዓቢ ሃገራዊት ጋንታ ከዓ ሓያል ደገፍ ክገብሩላን ክትሕይልን ይኽእል እዩ ዝብል ግምጋም ኣለኒ። ኢንስትራክተር ዳንኤል እዘን ምብራቅ ኣፍሪቃ ዘለዋ ኩሉ ግዜ ድኽም ዝበላ እዘን ብደቡብን ማእከላይን ዘለዋ ከዓ በዓል ኡጋንዳ ኬንያ ብሩንዲ ከዓ ሕይል ዝበላ እሞ እቲ ጉድለት ኣበይ እዩ ከመይ ክትዕርይዎ ትሓስቡ? ኩዕሶ እግሪ ናቱ ናይ ብቕዓት መለክዒታት ኣለዎ። ገሊኦም ብተፈጥሮ ትረኽቦም ፀጋታት እዮም ከም ዝበልከን ኣብ ቀርና ኣፍሪካ ግን እዚ ናይ ኣካላዊ ብቕዓት ቁሩብ ድኽም ስለ ዝብል ነቲ ድኹም ጎንኻ ትሽፍነሉ ሜላን ፍልስፍና ኩዕሶ እግርን ክትክተል ኣለካ። ንኣብነት ከም ኣብ ሃገርና እቲ ቁንፅብ ኣካላዊ ብቕዓት ዘለና ብቴክኒክን ብስለት ኣእምሮን ብምሽፋን ክትዕወት ትኽእላ። ስለዚ ናይ ነዊሕ መደባት ብምሕንፃፅን ኣብቲ ብልጫታት ከዓ ተኪርካ ዝያዳ ብምስራሕን ሓጋዚ እዩ ይብል። ብፍላይ ኣብቲ መዳድባ ሴካፋ ዝገብርዎ ጉድለታት ንስኻትኩም ሕጂ ከም መሪሕነት ገምጊምኩም ወደ ነቲ ተራእዩ ክበሃል ዝኽእል ፀገማት ወይ ሃጓፋት ጽቡቕ ኣለኻ። እዚ ዞባዊ ውድብ እዚ ብዙሕ ምምሕያሻት ዘድልዮ ነገራት ኣለዎ። እሱ ከዓ እቲ ኦርጋናይዜሽን ጥራይ ዝሕመየሉ ኮነ ምክንያቱ ንዑ ዘቆማ ኮተር ሃገራት እዮም። ስለዚ ሃገራት ንዕቱብ ናይ ምስታሕን ናይ ምውሳዕን ስራሓት ዘይሰሪሐን እሱ በይኑ ዝገብሮ ስራሓት የብሉን። ስለዚ ክሳብ ናይ መጨረሻ ሰዓት ሃገራት ከም ዝሳተፋን ዘይተሳተፋን ስለዘየፍልጣ ብእዋኑ እቲ ክፍሪተን ስለዘይከፍላ ሴካፋ ከዓ ንዕአን ክፅበ ክብል ናይ ምቅያራት ግዜ ክገብር ናይ ሰዓታት ክገብር ይግደድ። እዚ ማለት ግን ናቱ ድኻማት እውን የብሉን ማለት ኣይኮነን። ከም ዝበልካዮ ሓደ ካብቲ ገምጋም ናብቲ ናይ ቴክኒክ ኣኼባታትና ነበረ ሕጂ ናይ ዝውድድር ኣመዳድባ እቲ ዕላማታት እኳ ፅቡቅ እንተኾነ ብዙሕ ፀወታታት ንጋንታታት ንምሃብ እንተ እቲ ኣብ ሰለስተ ጋንታታት ጌርካ ክልተ ፀወታ ጌርካ ካብ ምድብ ንምሕላፍ ዝግበር ዝነበረ ናይ ዕጫ ጉዳይ እቲ ዕጫ ከዓ ንገሊአን ሃገራት ተን ብርቱዓት ኣብ ሓደ ምድብ ከብፅሐን ከሎ ተን ድኹማት ኣብ ሓደ ምድብ ኣፅዑ ኣብቲ ሰሚፋይናል ዝበፅሐን ዝበሃላ ጋንታታት ብልክዕ ተን ብቑዓት ዘይኮናት ናይ ምድብ ዕድል ዝረኸባ እውን ብገለ ከኣትዋ ዕድል ረኺበን እየን። ገሊአን ከዓ ናይ ዕድል ጉዳይ ኮይና ብሓያል ምድብ ዝተመደበ ከዓኒ ክተርፋ ተገሊፁ። ስለዚ ኣወዳድባ ኣብ ክልተ ምድብ ጌርካ ኣርባዕተን ሓንቲ ከዓ ሓንቲ ምድብ ከዓ ሓሙሽተ ጋንታ ጌርካ እንተዝኸውን ሰለስተ ፀወታታት ወይ ኣርባዕተ ፀወታታት ኩለን ተራኺበን እተን ዝሓየላ ንክወፅእ ዝፀፈፈን ዝሓሸ ስርዓት ምኾነ ነይሩ። ሕራይ ዳንኤል ኣብ መወዳእታ ምናልባት ብዛዕባ እዚ ኣብ ሴካፋ ታሪክ ዝሰርሐ ኤርትራዊ መንእሰይ ዓሊ ስሌማን ንጋንታ ባህርዳር ፈሪሙ ዝብል ወረኢ ዘሎሞ እቲ ንፁር ነገር ከመይ እዩ? ዓሊ ስሌማን ብመንፅር እቲ ናይ ፊፋ ሕጊ ክለባት ንሓደ ተፃዋታይ ክትደልዮ ከለዋ ምስኡ ብምትእምማን እቲ ዓፈናዊ ስምምዕ ምስ ገበራ እንታይ እዩ እቲ ጥቕምታት ክረኽቦ ዘለዎ ወይ እንታይ እዩ ዝሓትሱ ሳኸ እንታይ ትቕርበሉ ዝብል ክረዳድኡ ተኺሎም ናብታ ጋንታ ከዓ ጠለብ ኣቕሪብካ ድሓር ነታ ጋንታ ክሰደሎም ምግባር እዩ። ብመንፅር እዚ ክሳብ ዝደረጃ ተረዳድዮም ኣለዎ። ዓሊ ስሌማን ከም ዝበልካዮ ኣብ ታሪክ ሴካፋ ንመጀመርያ ግዜ ሃድሪክ ሰርሐ መንእሰይ ተፃዋታይ ኮይኑ ኣሎ። ኣብ ናይ 2023 በኣንጻር ኢትዮጵያ ትማሊ እውን ሓንቲ ጎል ወሲኹሎ 4 ጎል ኮይኑ ይመርሕ ኣሎ ውድድር። ሓደ ካብቶም ብሉፃት ተፃወት ከብሎ ዝኽእል ደረጃ ምንቅስቃሳት ኣርኢ ኣሎ። ካብቶም ሕፅያት ናይ ክኸውን በቂዕሎ ምናልባት ዳርጋ ናብ ባህር ዳር ዝወደይ ዝመስል ዘሎ ናብ ዓዱ ተመሊሱ መፋነው ተገይሩሉ መፋነው ወረቐቱ ሒዙ ክምለስ እዩ ትፅቢት ዝግበር። ጽቡቕ ኢንስትራክተር ዳንኤል ዮሃንስ ሓፈሻዊ ትዕዝብትኻ ብዛዕባ ናይ ባህር ዳር ተመክሮኹም ከይሓትትኩኻ ከይሓልፍ ሕፅራ ኣቢልካ ተካፍለና ትኽእል ኢኻ? ኣብዚ ውድድር እዚ ከምዚ ዝረአ ዘሎ ንሕና ከም ናይ ኩዕሶ ልኡኻት ንኩዕሶ ኢልና እኳ ተመፃና ግን ብመንፅር እቲ ኣብ መንጎ ህዝብታትን መንግስታትን ኤርትራን ኢትዮጵያን ዘሎ ናይ ሰላም ሃዋህው ባህር ዳር ብፍላይ ህዝቢ ኢትዮጵያ ካብ ሓፈሻ ፅቡቅ ኣቀባብላ እዩ ገይሩልና ዘሎ። እቲ ስምዒታቱን ድሌታቱን ናይቲ ህዝቢ ንሰላምን ምዕባለን ብሓባር ናይ ምስራሕን ከዓኒ ኣብቲ ኣቀባብልኡ ይረኣየካ እዩ። ብጣዕሚ ከነመስግኖም ንደሊ ህዝቢ ባህር ዳር ብፍላይ ህዝቢ ኢትዮጵያ ካብ ሓፈሻ። ኢንስትራክተር ዳንኤል ዮሃንስ ሓላፊ ቴክኒክ ሃገራዊ ፌደሬሽን ኩዕሶ እግሪ ኤርትራ ከምኡውን ነዛ ጉጅለ ስፖርት ኤርትራ መሪሕካ ዝመፃኻ ናብ ባህር ዳር የቐኒልና ፅቡቅ ዕድል የቐኒለይ። ኣነ እውን ኣጋይሽና ከምኡውን ተወለ ኣዝየ የመስግን እምበኣርከስ ዝኸበርኩም ሰማዕትና ሎማዓንቲ ዘዳለውናይ መደባት እዚኦም እዮም ነይሮም። ጽባሕ ረቡዕ ክሳብ ንራኸብ ድሓን ሕደር ዝብለኩም ምስ ኩሎም መሳርሕተይ ብምዃን ገብረ መድህኔ ሰላም ለይቲ። ዝመሓላለፍ መደብ ቋንቋ ትግርኛ ሕዚ ጀሚሩ።
كما يتمسيو زي خبركم سمعتي نايلوم معن سولوس 10 حملة 2013 عامة مهرت وي 27 حملة 2021 مدب زتأناقلكم قبر مدهنية زينا بمقدم أبي إثيوبيا نسراوت مكلخال لمدقافي كايف زلو من لعال أب كل التقراي قدات متقعت كوينوم يبهالو زلو إيرترايان سدتنياتات بزملكت